እዚ ሊሎ ኢንተርተይመንት እዩ። እዚ መደብ እዚ ኣብ ሊሎ ኢንተርተይመንት ዝፍኖ ፍሉይ መደብ እዩ። ከም መቐጸልታ ዝሓለፉ መደባትና ንሎሚ ብምኽንያት በዓል ፋሲካ ሓንቲ ዕድምቲ ጋሻ ሒዘ ናባኹም ቀሪበ ኣለኹ። ቅድሚ ናብቲ መደብ ምስጋርና ነዚ መደብ እዚ ክትከታተሉ ብምምራጽኩም ኣዚና ነመስግነኩም። ብምኽንያት በዓል ፋሲካ ድማ ንመላእ ህዝቢ ኤርትራ ርሑስ በዓል ንብል። ናባኺ ክንሰግር ማዙ። ኦኬ፣ ሕራይ ስገረይ። ብመጀመርታ ነዚ ቃለ መሕተት ምሳና ክተካይዲ ፍቓደኛ ብምዃንኪ ኣዚና ኢና ነመስግነኪ። እወ፣ እወ። ነዚ ንሓደ ሰዓት ዝቕጽል ጻንሖትና መታን ከም መእተዊ ክኾነና፣ ማዙ መን እያ? ማዙ ሚንስ ኣነ ሰከንድ ማዘር ክኾን፣ ማዘር እዩ ፈርስት፣ ባት ማዘር ኣብ ገዛኹም ኣላ፣ ኣነ ኸዓ ሰከንድ ማዘርኩም ማለት እየ። ሕጂ ምሉእ ሽምኪ መን ትበሃሊ? ያ፣ ብሓፈሻ ክትዕብያ። ምሉእ ሽመይ እቲ ፈርስት ኔመይ ሓረገወይኒ ኣብርሃ። ኣይ ሚን ሰከንድ እቲ ፈርስት ኔመይ እዩ። ኣነ ቆልዑት ብጣዕሚ ይፈትውኒ እዮም እየ። ሕጂ ስለ ዝፈትውኒ ከም ማዘሮም ኮይነ ስለ ዝብሉኒ ማዘር ከይትብሉኒ፣ ማዘር ኣብ ገዛኹም ኣላ። ኣነ ግን ሰከንድ ማዘርኩም ስለ ዝኾንኩ ማዙ በለኒ። ማዙ፣ ማዙ ስለ ዝብሉኒ ሰብ ብኣስ ጽቡቅ ገይረን ኣቢለያ። ማለት ነቶም ቆልዑት ሲ ናይ ቆልዑት ክስታይ ስለ ብጣዕሚ ወስዶ። ሕጂ ክፈትውዋ መዓት እዮም። ማዙ፣ ማዙ፣ ማዙ እዮም ዝብሉ። ዋላ ዓበይቲ እውን ፈትዮም ኣለዉ ማለት እዩ። ጽቡቅ። የ፣ የ፣ የ። ሕቶታተይ ክቕጽል። ኣብ ሕራይ። ማሕበራዊ ህይወትካ ኣተኪረ ክሓተኪ፣ ኣብ ከመይ ዝበለ ማሕበራዊ ህይወት ኢኺ ዓቢኺ? ንእስነትኪ ክትዝክርዮ ከለኺ ናብቲ ዕድመ፣ ናይ ንእስነት ዕድሜኺ ከመይ ትዝክርዮ? ናይ ትምህርቲ ዕድል ከ ረኺብኪ ዶ? ብጣዕሚ። ኣነ መቸም ኣነ ብሕፃነይ እንከለኹ ኣጋጣሚ ቤተሰበይ ስለ ዝሞቱ ምስ ሓፍተይ ኣብ ኦርፋን ኢና ዓቢና። ኣብ ኦርፋን ምዕባይ ከዓ እቲ ዝበለፀ ኑሮ እዩ። ከመይ ማለት ትምህርቲ ኣሎ፣ ኩሉ ዝጎድል የለን ኣብቲ እንዳ ኦርፋን። ከማን እተን ዘዕበያና ከማን ፃዓዲየን ነይረን ሞራል ይህባና። በቲ ሞራል ኢና ኻ፣ በቲ ንሰን ሞራል ዝህባና ብጣዕሚ ኣብቲ ክስታይ ፈፂምና ክንድሃል ኣይንኽእልና፣ ፅቡቅ ኢና ኣሕሊፍናዮ ማለት እዩ። ሕጂ ብኸምኡ ስለ ዘዕበና፣ ኣነ ኣብኡ እንከለና ኻ፣ እናዓበና እንከለና ክንደይ ዓበይቲ መፁና ነይሮም ክበፅሑና። ኣብ ካብ ቃኘው ዝመፁ ኣሜሪካውያን ነይሮም፣ ፃዓዱ ነይሮም፣ ብዙሓት እዮም ዝመፁና። ሕጂ እቲ ሰናይ ግብሪ ካብኦም ኢኻ ትምሃሮ። በቃ እቲ ዝገብሮ ዝነበሩ ስልክ ኣብ ሓንጎልና ኮፍ ኢሉ፣ ዋ፣ ሎሚ ንስኹም ፅባሕ ንሕና ከማ ክንገብር ኢና ንብል ነርና እሞ፣ ልክዕ ከዓ ከምታ ንሶም ዝገብርዎ ነበሩ ከብፅሑ። ብጣዕሚ፣ ብጣዕሚ ናይ ኣምላኽ ሰባት እዮም ነይሮም እቶም ዓበይቲ። ፃዓዱ እዮም፣ ኣሜሪካውያን፣ ፃዓዱ ከዓ ጥልያን፣ ብዙሓት ኣነ ዝበሉ ከዓ ኣብ ኣስመራ ዝቕመጡ፣ ኣነ ዝበሉ ንብረት ዘለዎም ከዓ ንሶም ከዓ መፂኦም ይበፅሑና ነይሮም። ኣተዓባብያ ናይ እንዳ ኦርፋን ብጣዕሚ እቲ ዝበለፀ እዩ። ከም ዓብይና ማለት እዩ። ጽቡቅ። ናይ ትምህርቲ ዕድል ረኺብኪ ዶ? ናይ ትምህርቲ ዕድል እወ ረኺበ፣ ተማሂርና፣ ስጋዕ ሻምናይ ኣብኡ እንከለና ተማሂርና። ምስ ኣኸልና ክንዲ ሰብ ምስ ኮንና ከዓ ትወፅእ ኢኻ፣ ወፂእኻ ስራሕካ ኣቲኻ፣ እናሰራሕካ ኑሮኻ ትህብል። ሽዕኡ ምሸታዊ እናተበልኩ ከዓኒ ትምህርተይ ወዲአ 12 ማለት እዩ። ኣበይ ቤት ትምህርቲ ወዲእኺ? ባርካ። ባርካ ከመይ ነይሩ? ባርካ ብጣዕሚ እዩ ደስ ዝብለካ። ግን ከመይ መሲሉኪ፣ ንሕና ንሕፃውንቲ እንከለና ኣብ ባርካ ንኸይድ፣ ኮምቦኒ እዩ ዝበሃል ነይሩ። ኦኬ። ኣብ ኮምቦኒ ከይድና ፊልም ንርኢ ነርና። ሕጂ እቲ ቤት፣ እቲ ናይ እቲ ባርካ፣ ናይ ባርካ ቤተሰብ ማለት ኩሉ እቲ ገዛ ኣብ ብናእሽትናስ ኣብ ሓንጎልና ኣቐሚጥና ስለና በዚ ንኣቱ በዚ ንወፅእ ኣብ ኩሉ ኩሉ ስለ ንፈልጦሲ የሐጉሰካ እዩ ማለት እዩ። ሕጂ ኣብኡ ተማሂርና 12 ክፍሊ ወዲእና ማትሪክ ጌርና ሓሊፍና ብጣዕሚ ጽቡቅ ሓሊፍናዮ። ጽቡቅ። የ፣ የ፣ የ። እሞ ሕቶታት ኢለ ክቕጽል? ቀጽሊ ሕራይ። ጽቡቅ። ብዛዕባኺ ገለ ዝፈልጡ ሰባት ኣዕሊለ ተወኪሰ ነይረ እሞ፣ ኣብ ቤተ ክርስቲያን ንተምሃሮ ትምህርቲ ክርስቶስ ትምህር እያ ማዙ ኢሎምኒ ነይሮም። እወ። ብዛዕባ እዚ እስከ ገለ በልኒ። ኦኬ፣ ብዛዕባ እዚኦም ናይ ሕፃውንቲ ተምሃሮ ናይ ቤተ ክርስቲያን ተምሃሮ እዮም እየ። ብጣዕሚ ኣነ ማለት ናይ ሕፃውንትስ ኩሉ የስሕቆም እየ። ሕፃውንቲ ኸዓ መላእኽቲ እዮም እየ። ብንእሽተይ ነገር እዮም ዝስሕቁ። ሕጂ እክብ ኢሎም ኣስሕቕና፣ ኣስሕቕና፣ ምና ኣጆኹም ከም ዝግበሩ፣ ከም ዝግበሩ፣ ከም ኢሎም ዝስሕቁ። ሕጂ እቶም ሓላፊ ናይ ቤተ ክርስቲያን ሪኦም ዋይ፣ እዞም ሕፃውንትስ ክንደይ ይፈትዉኺ እዮም። በጃኺ እባ ትምህርቲ ክርስቶስ ባረን፣ ንስኺ እንድሕር ምሂርክዮም፣ በቲ ንሶም ዝፈትዉኺ፣ ንስኺ ዝመሃርክዮም ቀልጢፉ ሓንጎሎም ክኣትዩ። ሕራይ ኣባቴ፣ ምህሮም፣ ብዛዕባ ናይ ኣምላኽ እንድዩ። ክምህሮም እዩ፣ ኣጆኹም። ሕራይ፣ ውይ፣ ተመስገን፣ ሕራይ ላሕኒ፣ ተመስገን ኢሎም፣ በቃ ጀሚረዮም። ንሕፃውንቲ ክትምህሪ እንከለኺ፣ ቅድም ኣብ ፈይሶም ኢንጆይ ማለት ሳተላይት ጌርኪ ትወስድዮ ኣለኪ። ከመይ ኣለዉ፣ እንታይ እዮም ዘለዎም፣ ኣብ ገጾም ተጽንዕዮም። ሽዑ ምስ ኣጽናዕክዮ፣ ቅድሚ ትምህርቲ ናይ ቤተክርስትያን ዘዝኾነ ብናታቶም ዘስሕቕ ነገር እየ ዘብሎም። ክስታይ ነይሩ፣ ኢሎም ስሕቁ። ስጋዕ ክስታይ። ሽዑ ምሳኡ በል ሰጥ በሉ፣ ክንመሃር ኢና፣ ጀምር ሕጂ ክንጅምር። ሰጥ በሉ፣ ሰጥ። ኢለ ኸዓ እቲ ትምህርቲ ናይ ትምህርቲ ክርስቶስ ምህሮም ብ5 ደቂቕ ኣብዚ ሓንጎሎም ኮፍ ኣብሎ። ይህ ተረዲእኩም? ተረዲእና። እስኪ ክንሓተኩም ሕተትና። እንተሓተትኩም ኩሉ ተኽእሎ። ዋ፣ ገሪሙኒ። ጽቡቕ። ተመስገን ጎይታይ። እዞም ደቅኻ፣ እዞም ሕፃውንቲ ደቅኻ እዮም ዝመሃርናዮም ኩሉ ኣብ ሓንጎሎም ኣስፊሮሞ። ክብሪ ንዓኻ ተመስገን። ስጋዕ መጨረሽታ ህይወቶም ከዓ ብዛዕባ ናትካ ኣብ ቤትካ ከም ዝመፁ ግበሮም ኢለ ኢኻ ጸሎት ትገብረሎም ማለት እየ። ጽቡቕ። ሕጉስ ዝብልዎ። ሕጂ ማዙ ኣበየናይ ከባቢ ኢኹም ትነብሪ? እቲኦም ተምሃሮ ኣበየናይ ከባቢ ኢኹም ትምህርዮም? እዚ ንጥፈታት እዚ ካብ ትጅምርዮ ከ ክንደይ ጌርካ? ወል፣ እዚ ንጥፈታት ካብ ዝጅምሮ ክንደይ ዓመት ኮይኑ? ሓደ ሓሙሽተ ሸሞንተ ዓመት ትገብር እየ። ብልክዕ ነገር። 8 ዓመት። 8 ዓመት። 8 ዓመት ካብ ዝምህር ጅምር። ኣበይ ክትምህሪ? ገጀረት ሳን ፍራንሲስኮ። ጽቡቕ። ሕጂ እቶም ህፃውንቲ ኸ ብጣዕሚ ድሌት ስለ ዘለዎ ቀልጢፉ እዩ ኣብ ሓንጎሎም ዝኣቱ። ኣነ ይገርመኒ ከመይ ገይሮም እንተሓተትኩም ካባይ ንላዕሊ ክእሉ። እዋይ ተመስገን እንተ ኣምላኽ። ኣነ እኮ ሰብ እየ ከም ሰብ መጠን ስጋ ልበስ ኣይሓይለይን ሓይልኻ። እዞም ህፃውንቲ ደቅኻ እሞ ኩሉ ብኢድካ ተንክፎም። ብዓይንኻ ቆላሕ በሎም፣ ብኣፍካ ኸዓ ሕሹኽ በሎም። ኣጆኹም ኣዙ ደቀይ እንድዮም ኩሉ ከምኡ ገይረ ከብሎም እየ ካብለና ኣምላኽ። ጽቡቕ። ሕጉስ ኢሎም ከዓ ትምህርቶም የብሉ ማለት እዩ። ጽቡቕ። ይገርመኪ ብንኣሽቶም ማዕረ ክንደይ ከምኡ ይኽእሉ። እግዚኣብሔር ናይ ሓቂ እዚ ድሌት ኣምላኽ ስለ ዝኾነ እግዚኣብሔር ከዓ ጽቡቕ ገይሩ ክስታይ ይገብሮም ኢሎም ማለት እዩ። ጽቡቕ። ኣነ ሎማዓንቲ ንዓኺ ንምፍላጥ ምሳኺ ጥዑም ዕላል ንምሕላፍ እወ። ብዙሕ ሕቶታት እየ ኣዳለይ መፅእ። ስለዚ ሕራይ። እዚ ሕቶታት ከይፅዕቀኪ ሓንቲ ዕላል ነይራ ብዛዕባ ናይ ኣብ እንዳ ሓዘን ዘጋጠመ ገለ በለኒ ሓንቲ ዕላል። ሕራይ። ካብቲ እንዳ ሓዘን ዘጋጠመ? እወ። ሕራይ፣ ሰሓቢ ክዳን። ሓዘንቲ ማለት ሲ ናይ ባህሊና እዩ። ባህሊ ናይ ሓዘን ሲ በዚ ሰብኡት በዚ ኣንስቲ ኣለና። ሕጂ እቲ ሓዘንተኛ ክትበኪ ከላ ሞር ነብሳ ዘይትቆጻጸር። ወደይ፣ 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 ወደይ ክትብል ኦፐን ኮይና ተኸፊታ። ኦኬ። ሰብኣይ ርእይዋ ኣብቲ ፊታ፣ "እዋይ! ኣታ እዛ ሰበይቲ ጥራይ ወጻ፣ ወይ፣ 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 ወይ" ይብል። ርእይ ይብል፣ "እዋይ!" ይብል። ክልተ ኣንስቲ ጋጣም ዘልቅሳ ክመጽእ። "እዋይ! ኣንቲ ሓቢ ክዳንኪ ዘይትብላ፣ ዋ፣ ኣንቲ ዓብዪ ሃና፣ እስኪ ጓለይ ተሰማዓትና" ኢላ ሓንቲ በዚ፣ ሓንቲ በዚ። እዚኣ ትጅምር እያ። "ሰሓባ ክዳን ግኔ፣ ጥራይ ክድወፂ ግኔ፣ ኣይ! ሰሓባ ክዳን ግኔ፣ ጥራይ ክድወፂ ግኔ፣ ሰሓባ ክዳን ግኔ፣ ጥራይ ክድወፂ ግኔ፣ ኣይ!" ትብል። ዋላ ምስ ማዕብያተን፣ "ወደ፣ ወደ፣ ወደ" ጥራሕ ትብል። እታ ካልኣይቲ ሰበይቲ፣ "ኣይሰማዕንን ዘላ ኣብ ደርቢ ኣለኒ፣ ኣይ! ኣይሰማዕንን ዘላ ኣብ ደርቢ ኣለኒ፣ ኣይሰማዕንን ዘላ ኣብ ደርቢ ኣለኒ፣ ኣይ!" ትብል። ደርቢዮም ተገድፍሎ፣ ወዳ ኣይትንዘ፣ ወይ! ኣታ ከምኡ ኢለ ደ ውዒለ ሰብ ደሪእኒ፣ ኣይ! ኣታ ከምኡ ኢለ ደ ውዒለ ሰብ ደሪእኒ፣ ኣይ! ኢላ። እቲ ዝረኣያ ሰብኣይ፣ "ሕጂ ባ ጽቡቅ ገርክኒ ሰብ ሰኪሕወኒ፣ ኣይ! ሕጂ ባ ጽቡቅ ገርክኒ ሰብ ሰኪሕወኒ፣ ኣይ!" ኢሎም፣ "ግደፎ፣ ግደፎ" ኢሎም ገዲፎሞ። ጽቡቅ። እውይ፣ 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 ንሓዘንተኛታት ከምኡ ጌርካ እንድሕር ኣጽኒዕካንሲ ሓዘኖም ገዲፎም እንታይ ከመይ መሲሉኪ እዚ? እወ። ኣምላኽ እንታይ ኢሉና? "ኣነ ምሳኻ ከመይ ከም ዘለኹሲ ኣብ ገጽ መን ኢኻ ትርእየኒ?" ኢሉ። ኣረ። እ? እንድሕር ሕሙም ከይድካ ክትበጽሕ፣ እቲ ሕሙም ንዓኻ ርእዩ ኣውራ ኣውራ በጻሕ ዘይብሉ፣ እቲ ሕሙም ንዓኻ ርእዩ ሕጉስ ክብል ከሎ፣ ልክዕ ከምኡ ብኣኻ ተሓጒሰ። እሱር ከይድካ ክትበጽሕ ከ፣ እቲ እሱር ከኣ ንዓኻ ርእዩ ሕጉስ እንተኢሉ በጻሕ ዘይብሉ፣ ከምኡ ተሓጒሰ። ሓዘንተኛ ከ ካብቲ ሓዘኑ እልይ የብልካ፣ ኮፍ ኢልካ እንድሕር ኣዘናጋዕካ ሓዘኑ ቁሩብ እልይ ኢሉ ክስሕቅ ተሎ ከኣ፣ ንዓ ከምኡ ኮይኑ ምሳኻ ስለ ዝበለ፣ ኣነ ንሱ ዝፈትዎ ክገብር ኢለ እየ። ፈቐዶ እንዳ ሓዘን ይጽውዑኒ ከይደ የዕልሎም። ናይ ሓቂ ከኣ ይርእዮም፣ ኣነ ሳይኮሎጂ ገይረ ይርእዮም ይፈልጦም። በቃ ሓዘን ከም ዘይብሎም እዮም ዝመስሉ። ተመስገን ጎይታይ፣ ደቅኻ ረኣዮም፣ ሓዘኖም ኩሉ ግድፍ ኣቢሎም በሉ። ጽቡቅ። ግን ናይ ኣምላኽ ትፈትዎ እዩ። ሓቂ። ሕቶታተይ ክቕጽል። ሕራይ ቀጽሊ። ዋዛ ንዓኺ እንታይ እዩ? ዋዛስ ከመይ ኢኺ ትገልጽዮ? ንዓኺ እንታይ እዩ ትርጉሙ? ትርጉሙ ንዓይ ኣነ እዚ ከምዚ ዝበልኩ፣ ከምዚ ሕጂ ክብለኪ ዝጸናሕኩ፣ ሰናይ ክገብር ኢለ እየ ክኢለዮ ማለት እየ። እወ። ኦ ጎይታይ፣ ኣነሲ ንስኻ ትፈትዎ ስራሕ ክገብር ስለ ዝደለኹስ፣ ኣነ ሰብ እየ ከም ሰብ መጠን ስጋ ለበስ፣ ኣይ ሓይለይን ሓይልኻ፣ በጃኻ ንኹሉ ከም ዝኽእል ግበረኒ ሓግዘኒ ይብል። እዚ ምንታይ ኣብኡ ንሱ ዝፈትዎ ክገብር ኢለ እየ። ልክዕ ሓቀይ እውን ሳላ ከምኡ ምስ በልኩ ብምንታይ ዝመጸኒ ሓደ 20 30 ዝኾኑ ጀጓት ኣኪበ። እወ፣ እንተ ኣምላኽ ኣቦይ ተመስገን፣ ተመስገን። ንሕሙማት ከይደ ስሕቕ ኣብሎም፣ ንእሱራት ከይደ ስሕቕ ኣብሎም፣ ንሓዘንተኛታት ከይደ ስሕቕ ኣብሎም። ሕጂ ፈይሶም ርእዮ ኣምላኽ ምሳይ ከመይ ከም ዘሎ። ተመስገን ገጽካ ርእዮም ኣብ ደቅኻ፣ ክብሪ ንዓኻ ኢሉ። ከምኡ ገይረ እየ ዘስሕቖ ማለት እዩ። ምስሓቕን ዘይምስሓቕን ኣብ ህይወት ከመይ ፍልይ ኣለዎ ትብሊ? ሓደ ሰብ ዝስሕቕ ተኾይኑን ዘይስሕቕ ተኾይኑን እስከ ገለ በለኒ። እቲ ዝስሕቕ ከመይ መሲልካ ዊዝኣውት ዶክተር ሜዲሲን፣ ብዘይ ሓኪም መድሃኒት ዝስሕቕ ሰብ። ማለት? ጽንሕ እንዶ። ዘስሕቕ እንድዩ። ሓቂ፣ እዋ፣ ሕሰብ እየ፣ እዚ ክስሕቕ ከለኹ ከምኡ ክብለኪ ከለኹ፣ ራይ፣ ስሕብ ኣቢለ ምሽ፣ እቲ ሰሓባ፣ እቲ ሰሓቓ ግዜ ወስደሎም ኣሎ ምሽ፣ ኣብ ህይወቶም ብዘይ ሓኪም መድሃኒት ረኺቦም ማለት እዩ። ዘይስሕቕ ሰብ ከኣ፣ ሓፍቲ መን እያ እንድሕር ኢሎምኺ ከኣ፣ ሓፍቲ ቅብቅብ እያ። ቅብቅብ ዝብል እግሮም ቅብቅብ ኣብሎም፣ እዚኣ። ውይ፣ ትዕድልና፣ ውይ፣ ናትና እኳ ገለ እዩ፣ ውይ፣ ሰብኣይ ይሓልፍ። ጣምባር፣ እንታይ ኢኻ መሲሉ እዛ ፈዘግዘግ ድዩ ድሙ? ውይ፣ ትዕድልና። ወይ ንኣነስ፣ ከምዚ ነይርና፣ ከምዚ ኮይና፣ እታ ሰበይቲ ካብ ትሓልፍ፣ ኣይ፣ እታ እዚኣ እንታይ ኮይና ደ? የላዕላዕ ኢላ፣ ድሙ፣ ውይ፣ እንታይ ኢኻ መሲላ? ኣብ ዘየእትዎ ከምኡ ትብል። ውይ፣ ትዕድልና፣ ውይ፣ ናተይ ሰኻ ገለ መለ፣ ውይ፣ ዕዝር። ኣቲ እንታይ ደኣ ኮይኑ? ኣብዚ ሞይቱ። ስለዚ ሰሓቕ ኣገዳሲ እዩ። እወ፣ ዝብል ቀልጢፉ ጣዕ ዝብል። ስለምንታይ? ኣብ ውሽጢ መዓናጡኺ፣ ኣብ ውሽጢ ጅማውትኺ ይእሰር ኣሎ። ከምዚ ጌርኪ ኸ፣ እኮ ትብል ዘላ። ዝስሕቕ ሰብ ግን ፍሬሽ። እዋይ ንመን ኢኺ? ንዓይ። ሕጂ እዚኣ ነግረኪ፣ እወ። ኣባሓጎኺ ከመይ ኢሎም ዝስሕቁ? ሽምካ ሃብኒ። ዳናይት። ዳኒ ማዓረይ ዝበልክዮ ሰሚዕናዮ፣ መነመናኺ፣ ውይ! ኣባሓጎኺ፣ ዓባይኪ ኸኣ፣ ዋይ፣ ዳኒ፣ ኣባሓጎኺ ደሓን እንታይ ኮይኖም ዝስሕቁ እንተኾነስ ነጊሮምና፣ ውይ! ዓባይኪ፣ ፋዘርካ፣ ዳኑ፣ ኣባሓጎኺ ደኣ እንታይ ዝብለ እንተኾነስ ነጊሮም፣ ኣቦኺ። ናይ ኣደ ከመይ ትኸውን? ናይ ማዘር? እወ። ዋይ፣ ኣቲ ጓል እንታይ እዮም ሰሚዖምኺ? ኩሎም ብኣኺ ዝስሕቁ። ናይ ማዘር እያ እዚኣ። ብራዘር ሲስተር ከኣ ወሳብ መን እዮም? ብራዘር ሲስተር ወሳብ መን? እወ መዲና፣ ከመይ ደኣኺ ዝበልክዮ ሰሚዕናዮ። ሓውኽን ሓፍትኽን እዮም። እወ። ወሳብ መን እዮም? ንኣሽቱ ኣሕዋትኪ። እወ፣ ባባ፣ ንዓኺ ሰሚዐ ሳቕነ። ንኣሽቱ ኣሕዋትኪ እዮም። ኣባይ፣ ጽቡቕ። የየየየ። እሞ ክቕጽል ዶ ሕቶታተይ? ኣባይ ቀጽል። ኣብ እንዳ ሓዘን ብምኻድ ዋዛ ተዕልሊ ኢኺ። ሕጂ እወ። እዚ ምስ ግዜ ዝመጸ ድዩ? ካብ መዓስ ኢኺ ጀሚርክዮ? ዛጊት ከ ኣበይ ኣበይ ከባቢታት ኣስመራ በጺሕኪ ኣለኺ? ኦ ማይ ጋድ፣ እዚ ከመይ መሲሉኪ? ኣነ ንጋት ሰናይ ክገብር፣ ግብሪ ክገብር ኢለ እየ። ብብዝሒ ኣብ ጎዳይፍ፣ ኣብቲ ከባቢ ገዛውትና ጎዳይፍ ማለት እዩ። ካብኣ ናብኣ ስለ ዝኾነት ኣብኦም እየ ይጽውዑኒ ይኸይድ። ከምኡ ከኣ ኣብ ካልእ ካብ ድሕር ጸዊዖምኒ ውሰዱኒ፣ እቲ ገዛ ገለ ከይጠፍኣኒ ብሎም መጺኦም ይወስዱኒ። በቃ ሓዘኖም ረሲዖም ትርእዮሲ ብጣዕሚ ኣምላኽሲ ብርእዮስ ይሕጎስ ብኦም ማለት እዩ። ስለምንታይ? ኣምላኽ ብግቡእ እዩ ገይሩ። ንሕና ግን ሰብ ኢና፣ ከም ሰብ መጠን ስጋ ለበስ ይስምዓና። እወ። ማለት ግን ካብ ኮነ ጎይታ ፍቓድካ ኩን ጎይታይ ንኽእሎ ግበረና፣ ንዕኦም መንግስቲ ሰማይ ዋርሶም፣ ንዓና ከኣ ጽንዓት ሃበና ኢኻ ትብል። መዓስ ኢኺ ጀሚርክዮ እዚ እዚ ነገር እዚ? እወ። እዚ ደኣ ከመይ ሕጂ ዳርጋ 10 ዓመት ይኸውን እዩ ካብ ዝጅምሮ ከምኡ ኢለ ማለት እየ። ጽቡቕ። እወ። ኣብ ፈቐዶ እንዳ ሓዘን እዮም ዝጽውዑኒ ኩሉ። ኣበይ ኣበይ ሕጂ እስኪ? ኣበይ መኽለት? ጎዳይፍ ደፊኦ ጉድ ላይፍ እዩ። እወ። ገጀረት ከኣ ጥቓና ስለ ዝኾነ ናብኡ ጽውዑኒ። እወ። ኣብ ማእከል ከተማ ከማን ኣለዉ፣ ኣኽርያ ድዩ ገለ ድዩ ገለ ጽውዑኒ። መጺኹም ውሰዱኒ፣ ደሓር ትመልሱኒ። ኣጆኺ ንሕና ኣለና ምሳኺ ኢሎም ብማኪና መጺኦም ወስዱኒ። ኣዘናግዕ ምስ ኣበልኮም፣ እውይ ተመስገን ኢለ ማሽ በል ምለሱኒ ይብሎም። ይመልሱኒ ገዛ ማለት እዩ። እታ ናይ ጎዳይፍ ዝበልክያሲ እንታይ ኣዘኻኺራትኒ? ጉድ ላይፍ? ብዛዕባ ናይ ገዛውቲ ኣስመራ ገለ በልኒ። ኣይ ኖ፣ ሕጂ ሕራይ፣ ጎዳይፍ ብእንግሊሽና ቀይርናዮ። ጽቡቕ። ክንስሕቕ ኢልና ኢና ማለት እዩ። ጎዳይፍ ክትብሊ ጉድ ላይፍ ትብልዮ። እወ። ሓዝሓዝ ክትብሊ ካች ካች ትርጉሙ እዩ እዚ። እወ። ማይ ተመናይ ክትብሊ ኸ ዋተር ስኔክ። ሰምበል ክሎዝ ኣይስ። ሓድሽ ዓዲ ኒው ቪሌጅ። ገዛ ብርሃኑ ሃውስ ላይት። ገዛ ታኒካ ሃውስ ቲም። ዓዲ ቀይሕ ሬድ ቪሌጅ። እዚኣ ጽብቕቲ። እወ። ሓዝሓዝ ከኣ ነጊረኪ እየ። ናብ ካልእ ሕቶ ክሰግር ካልእ፣ ማለት እዩ። ካልእ። ጽቡቕ። ሕጂ ካብ ዝፈልጡኺ ሰባት እንታይ ርእይቶታት ኢኺ ትቕበሊ? ከመይ ማለት እዩ? ጓል ኣንስተይቲ ኮይንኪ እሞ ኸኣ ኣብ ዝተፈላለየ ዳሳት ኬድኪ ዋዛታት ከተዕልሊ ክሳብ ክንደይ እዩ ተቐባልነት ዘለዎ? ሕጂ ካብ ዝመጸኪ ርእይቶታት ከ እታ ዝጸበቐት ርእይቶ ዝመጸትክን ፍቓደኛ እንተኾይንኪ ድማ ደስ ዘየበለትኪ ርእይቶ ዝተቐበልክያ ካብ ፈለጥትኺ ነግርኒ። በለ ኣነ እንታይ መሲሉኪ፣ ትምህርቲ ኩሉ ምምሃር ጽቡቕ እዩ። ኣነ ነቶም ሰባት ምሳይ ክስታይ ዘብሉ ብሳይኮሎጂ ገይረ እየ ዝፈልጦ። ከመይ ማለት? ማለት ብሰና እንታይ እዮም ክዛረቡኒ፣ ከመይ እዮም ትብል ሳይኮሎጂ። ሕጂ ንምሳሌ ናይ ኣብ ከተማ ዝዓበኻን ኣብ ዓዲ ዝዓበኻን በበይኑ እዮም። ኣብ ዓዲ ቁሩብ ስሎው እዮም ማለት ሲ፣ ከምዚ ካዕካዕ ገለ መልሲ ኣይኮነን። ኣብ ሲቲ ግን ኩሉ ነገር ስለ ዝፈትዎ ይብል። ሕጂ ኣነ ብሳይኮሎጂ ዝፈልጦም፣ እዚ ሰብ እዚስ ከመይ እዩ፣ ናይ ከተማ ድዩ እንታይ ኢለ እየ ክምልሶ ዝግባኣኒ ማለት እየ። ሕጂ እንድሕር ናይ ዓዲ ኮይኑ ከምቲ ናቱ ባህርያት ገይረ እየ ዝኸዶ። እንድሕር ናይ ዓዲ ኮይኑ። ናይ ሲቲ እንድሕር ኮይኑ ኸዓ ናይ ሲቲ ኸዓ ከም ናቱ ሲቲ ገይረ ኸዓ ይብል። ሕጂ በባህርያቶም እዩ ኣውራ ዝሕቶም፣ በባህርያቶም መስሕቖም። ሕጂ ናይ ዓዲ ሕጂ ብባህርያቱ ስለ ዝባህሎ፣ እዋይ፣ ከምዚ ዶ ኢልክኒ፣ እዋ፣ ሓቅኽኒ ይብሎም፣ ናይ ቪሌጅ እዮም እዚኦም። ናይ ከተማ። ናይ ከተማ፣ ኣቲ ባዞ ከምዚ ከምዚ እንዲና፣ ወሳማተ፣ ኢሎም ከ ዝስሕቦም እዮም። ሕጂ ንዕኣ ነጊረካ ኣብዚኣ፣ ሃኒ እንታይ ይብለካ? ሃኒ ስዊት፣ your name tell me? ዳናይት። ዳናይት ራይዶ ንብለኪ። ኦኬ። ገብራይ ከ፣ ወለ ዳናይት፣ ንመን? ንዓይ ዕደ፣ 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 ዕደ። እዛ ምልክት ራይዶን ዕደ፣ ዕደ እያ ናይ ትግርኛ። ሕራይ፣ ሕጂ ካብተን ተቐበልክየን ርእይቶታት ገለ በልኒ። ርእይቶ ከመይ ማለት እዩ? ርእይቶ እቲ ጽቡቕ ዝነገሩኒ ማለት ድዩ? እወ፣ ጽቡቕ ርእይቶ ዝሃቡኺ እስከ ኣዕልልኒ። እወ፣ ንዓይ ኩሎም ኣነሲ እንድዒ መቸም ኣነ ብሕማቕ ተዛረብኒ የብለን። ማዙ፣ እቲ ትገብርዮ ዘለኺ ተግባር ብጣዕሚ ጽቡቕ ስራሕ እዩ። ነዚ ከማይ በጃኺ ንበጻሒ ዘይብሎም እንድሕር ደኣ ትፈልጢ ኮንኪ፣ ኬድኪ ብጽሕዮ። እዚ እቲ ሰናይ ግብሪ እግዚኣብሄር ዝቕበለኪ ስለ ዝኾነ ኣይተቋርጺ በጃኺ። ከምዚኣ ምግባርሲ ካብቲ ሓዘኖም እልይ እንድሕር ኢሎም፣ እግዚኣብሄር ከማን ብኦም ይሕጎስ እዩ። ንስኻ ከምኡ ጌርኪ ሞራል ሃብዮም ኢሉኒ። ሕራይ፣ እዚ ደኣ ናይ ኣምላኽ ነገር እዩ። እግዚኣብሄር ዝፈትዎ ክገብር ስለ ዝደለኹኒ የይብሎም ኢለ፣ ዋላ ሰብ ኣይሃልዎም ኮፍ ኢለ ጥቓ ናቶም ሓዘንተኛ ዘስሕቖም ካዕ፣ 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 ስጋዕ በቃ ክሰብ፣ ቅድሚ ኣነ ምስሓቀይ ከመይ ነይሮም? እውይ። ኣብ ቀብቀብ። ኣብ ቀብቀብ እዮም ነይሮም። ሓዘን በርቲዕዎም። እወ። ኣንስቲ ከዓ፣ "ወደይ፣ ወደይ፣ ወደይ፣ ወደይ" ጀሚርዋ። ብላ። ደሓር ንስኺ ከይድ ከም ዘለ፣ ደሓር ከምዚ እንዲኻ ጌርካ፣ ኣይፍለጥን እዩ፣ ባናና ረጊጽካ ሸተት ኢልካ። ኣነ እወ፣ ኢሉ እቲ ሓዘኑ ርስዕ ኣቢሉ፣ ጽቡቕ። ካዕ፣ ካዕ፣ ካዕ ኢሉ ስሕቕ፣ ኦ፣ ተመስገን። ዊዛውት ዶክተር ሜዲሲን እያ እዚኣ። ጽቡቕ። ገለ ብዛዕባኺ ዝፈልጡ ሰባት፣ ናብ እሱራት ከም ትበጽሒ፣ ናብ ሕሙማት ከም ትበጽሒ፣ እዚኤን ከኣ ተወሰኽቲ ካብተን ንስኺ ትገብርየን ኣብ መዓልታዊ ንጥፈታትኪ እወ። ሰሚዐ ነይረ። እወ። ስለዚ ብዛዕባ እዚኤን ከኣ ገለ በልኒ። ኦኬ፣ ኣነ ብዛዕባ እዚኦም ከመይ መሲሉኪ፣ ከምቲ ዝበልኩኺ ኣምላኽሲ ኣነ ምሳኻ ከመይ ከም ዘለኹስ ኣብ ገጽ መን ኢኻ ትርእየኒ ስለ ዝበለና፣ እግዚኣብሄር ብኣይ ከመይ ከም ዘሎ ምእንቲ ክሪኦ ኣብቲ እሱ ዝፈትዎ ኣብቲ ንሱ ከምኡ ከም ንገብር ኢሉ ክሳይ ዘብል ኣብኡ ክሳተፍ ኣለኒ ኢለ። ኣነ ከዓ ብንእሽተና ክነግረኪ፣ ህፃውንቲ እንከለና ኢና ኣብቲ ዓባይ ገዛ ኣቲና፣ ርፋን። እዎ። ሕጂ ንሕና እንከለና መን መፀና ነይሩ? ጸዓዱ፣ ኣሜሪካውያን፣ እዞም ጥልያን። እንታይ እሞ ክብለ፣ ኣብ ኣስመራ ኣነ ዝበሉ ሃፍታማት ኣብኡ እዮም ዝመፁና ኩለን። ኣስሕቕ ኣቢሉና ኩሉ ጓብዙና፣ በቃ ጽቡቕ። ሕጂ እታ በታ ዝዓበኽያ፣ እታ ሰናይ ግብሪ ምሳኺ ስለ ዝዓበየት፣ ዋ፣ ኣነ መን እየ? ከመይ ነይረ? ሕጂ ኸ ከመይ ኣለኹ? ንምንታይ ከምኡ ዘይገብር? ኢለ ተሲኤ በቃ ከምኡ ክገብር ጀሚረ። ማለት ንሕሙማት በጻሒ ዘይብሎም፣ ንእሱራት ከምኡ በጻሒ ዘይብሎም፣ ንሓዘንተኛታት ከምኡ። ጌታ፣ ንስኻ ትፈትዎ ክገብር ኢለ እሞኒ፣ ኣነ ሰብ እየ ከም ሰብ መጠን ስጋ ለበስ፣ ኣይ ሓይለይ ንሓይልኻ ሓግዘኒ ባዕልኻ። ሰብ ክፈልጠካ የብሉን፣ ከምኡ ክትገብር ከለኻ ተሓቢእካ ክትከይድ ኣለካ። እወ፣ ስለምንታይ ኣምላኽ ጥራሕ ይቀበለካ። ንዓ ሰብ ክፈልጠኒ ደዩ ተሓቢእ ኢለ እየ ክል ኢለ ነቶም ኣብኡ ዘሎ ሕጉስ ኣቢሎም ብጣዕሚ ሕጎሱ ማለት እዩ። ጽቡቕ። 12 ክፍሊ ከም ዝወዳእኺ የዕሊልክኒ። እወ፣ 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 እወ። ሕጂ፣ ትኽእልዮም ቋንቋታት ብዛዕባኡ እስከ ገለ የዕልልኒ። ሕራይ፣ እዞም ፋይቭ ላንጉጅ ነጊረኪ ነይረ። እወ፣ ሕጂ ዕልልኒ። ሕራይ፣ ሃኒ እንግሊሽ እዩ። ጽቡቕ። እንግሊሽ ከዓ ተማሂርና ኢና። ንስኺ ከማን ብእንግሊሽ ተማሂርኪ ኢኺ። ሃኒ ስዊት፣ do you want to eat anything? Yeah, yeah, yeah. እንግሊሽ ትኽእሊ ተኾንኪ። Yeah, I want to eat anything. Okay, I will bring you. እዚ መን እዩ? ሃኒ። እንግሊሽ፣ ኦኬ። ማርኮ ኸ? ሽምከ መን? ዳናይት። ዳናይት! Se vuoi da mangiare, io preso da, se vuoi da mangiare, io prendilo, va bene? Sì, va bene. Cosa vuoi da mangiare? እንታይ ትደሊ ክትበልዒ? እወ። እንታይ ትደሊ? ፓስታ? ፓስታ እስከ ንበሎ። Io volevo pasta. Oh, adesso arrivo, adesso vado per te. ኣምጻልኪ ማለት እዩ። እወ። እዚ ማርኮ እዩ። በቀለኻ አበባ አንቺ እንዴ ምን ትፈልጊያለሽ? ስትስቂ ደግሞ ልቤን ነው እንትኑ የሚያደርገኝ። ለመብላት ከፈለግሽ ለመብላት ትፈልጊያለሽ? አዎ እፈልጋለሁ። ታዲያ ምን ላምጥልሽ? እንታይ ትብሊ ክትበልዒ? ክትፎ እስከ ንበሎ። ክትፎ ትላለህ እንዴ? ክትፎ ደግሞ ቅርብ ነው። ከዛ አምጥቼ ትበያለሽ። አዎ፣ አዎ በልኒ። አዎ፣ አዎ፣ ኣማርኛ። ኣማርኛ። እወ። ትግርኛ ድማ? ዓሊ ሃጽንሒ፣ ዓሊ፣ ዓሊ ሓቢብቲ እንዳ ዱካን ዓሊ። ዓሊ፣ ሳሙና ኣለካ ድዩ ዓሊ? ኣታ ሓቢብቲ ቀስ በሊ፣ ሕራይ። ዓሊ፣ ባናና ደሊና፣ ዓሊ። እንዳ ዱካን ኢኻ ትብለ፣ ኣይዋ፣ ኣይዋ። እዋ። ገራይ ከኣ፣ ኣቲ ጓለ፣ ቅጫ ተደልዮሞ፣ ቅጫ ከምጽኣልኪ፣ ትበልዒ ዲኺ ቅጫ? ትግርኛ። እወ፣ ቅጫ ደሊ፣ ዋላ ጣይታ ዋላ ኣለኹ እየ፣ ዘሎ እንዶ። ለተብርሃን፣ ኣምጽኦ በሊ፣ ትሰገድክዮ፣ ሃብያ እንዶ ነዛ ጋሻ። ከመይ ኣይኮን? ትግርኛ። ኣብ ፍቕሪ ኣገላልጻኻ ብቋንቋ ጌርካ ዕልልኒ። ኧረ፣ ብፍቕሪ፣ honey sweet, I love you ክብለኪ ከሎ፣ ሞርዛኒ፣ I love you። እንግሊሽ። እዎ። ማርኮ፣ ሉቺያ፣ ሽምክማ? ዳናይት። ዳናይት፣ io ti voglio bene, sì, anche io ti voglio bene። በቀለ፣ ዳናይት፣ እኔ እኮ እወድሻለሁ። አዎ፣ እኔ ደግሞ እወድሃለሁ። ዓሊ፣ ዳናይት፣ حبيبتي أنا نحبك كويس حبيبتي። أيوة كويس نحبك حبيبتي። ገብራይ፣ ዳናይት፣ ገብረ በረዳ ምራለስ ፈትየኪ ኣለኹ። ትፈትውኒ ዲኺ? ዋ፣ እንታይ ደኣ እሞ ክብለካ፣ ካብ ፈተኻኒ ከዓ ፈትወካ ኣለኹ። ሓሙሽተ ቋንቋ ነጊረኪ። ጽቡቕ። እዚ ጽቡቕ ክእለት እዩ ንዓኺ። ቺርስ በሉ ማይ ስተይ። ጽቡቕ ስተይ ማይ። ሕጂ በለ ክነግረኪ፣ ማለትሲ ባህሊ ናይ ዓዲ እዩ። በባህሊናስ ኣለዎ ማለት እዩ። ኣነኒ፣ ተኽላይኒ፣ ስገምኒ፣ ስርናይኒ፣ ኣታ ከምዚ ኢልካኒ ኣየልኩን እየ፣ ኣየልኩን እየ። ስነ ስርዓት ግበር ኣየልኩን እየ። ኣበይ ደኣ ጠፊእካ ቀኒኻ? ተሓቢሸ፣ እንታይ ጌርካ? ተብኢሸ።